ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ እምበኣር መበል 15 ክፋል ካብ ኣገረምቲ ዝኽርታት ገድሊ ኣብ ትሕቲ ዝብል ኣርእስቲ ብገዲም ተጋዳላይ መሓመድ ኑር እድሪስ ዘካፍለና ዘሎ ብተኸታታሊ ነቕርቦ ዘሎና ትሕዝቶ ሎሚ እውን ንቕጽል ኣለና። መበል 15 ክፋል እዩ ሎሚ። ገዲም ተጋዳላይ መሓመድ ኑር እድሪስ፣ ጌና ምሳና ትቕጽል ብምህላውካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየለይ። ክብረት ይሃበልና። እንኳዕ ደሓን መጻኹም። ጽቡቕ፣ እንኳዕ ደሓን ጸናሕኩም። ኣብ መበል 14 ክፋል ኣብ ጀልሃንቲ ኢና በጺሕና ነይርና። እሞ ካብኡ ክንቅጽል ሎሚ። ጽቡቕ። ሕራይ፣ ተዓዘብትና ከመይ ቀኒኹም? ሕጂ ኸኣ ድሕር ቁሩብ ክፋላት ተመሊስናኩም ኣለና። ሎሚ ኸኣ ክንቅጽል ጀልሃንቲ ዝበሃል ቦታ በጺሕና ነይርና ኣብ ዝሓለፈ ክፋልና፣ ልክዕ እዩ። ሕጂ እቲ ምእንቲ ክጥዕመና ጀልሃንትስ ብከመይ በጺሕና? እንታይ እዩ እቲ ናብ ጀልሃንቲ ከበጽሕ ዘገደደ ዝብሉ ሕቶታት ክለዓሉ ንቡር ነገር እዩ። ከምቲ ክብሎ ዝጸናሕኩ እቲ ወራራት፣ ተኸታተልቲ ወራራት ስለ ዝነበሩ፣ እቶም ተኸታተልቲ ወራራት በብቲ መበገሲታቶም ይግጠሙ እኳ እንተነበሩ፣ ግን ከኣ ሳውራ እቲ ክትበጽሖ ትደሊ ቦታ ንጸላኢ በብቑሩብ ከምዚ እንታይ እሞ ክትብል፣ ንሱ ይህንደድ ስለ ዝነበረ፣ ሰውራ ትጠፍእ ኣላ፣ ሰውራ ደምሲሳ እየ፣ ንሱዳን ገጻ ትሃድም ኣላ፣ ስለዚ ትንፋስ ኣይንሃባ፣ ነርክብ ጥራይ ይብል ስለ ዝነበረ፣ ሓደ ገዚፍ ዝኾነ ሰብኣዊ ዓቕሚ፣ ከምኡ እውን ዘይተኣደነ ኣጽዋር ስለ ዝነበሮ፣ ምትኳስ ከም ልቡ እዩ ነይሩ። ስለዚ ብኩሉ ቦታታት ንሰውራ እናኳላምካ ናይ ምድምሳስ ስራሕ ጥራይ ምክያድ ዝብል መደብ ስለ ዝነበሮ፣ ምስትንፋስ ኣይነበሮን እቲ ኩነታት። ናይ ብሓቂ ምስትንፋስ ዝህብ ኣይነበረን። ለይትን መዓልትን ከኣ እዩ ዝካየድ ነይሩ። ኣዝዩ ርሱን ዝኾነ ኲናት፣ ኣብ ቋሕሰም ጥራይ እዩ እቲ ኩነታት ክትብሎ ትኽእል። ንባዕልካ ክትድቅስ እንተደሊኻ ሰም ኣቢልካ ቋሕ ትብል። ቋሕ ከኣ ቀጥታ ናብ ኲናት ኢኻ ትኣቱ። ሕጂ ከምኡ ዝኣመሰለ ዓይነት ኩነታት ስለ ዝነበረ፣ ኣብ ኩሉ ኩርናዓት፣ ኣብ ኩሎም እቶም ግንባራት ተኸፊቶም ዝነበሩ፣ ኣዝዩ ምርብራብ፣ ሓያል ዝኾነ ምርብራብ እናተኻየድካ እዩ። ኣብ ነፍሲ ወከፍ ስድሪ መሬት፣ ከምታ ዝበልክዋ ኣቐዲመ፣ ዋጋ እናኽፈልካ ይኽየድ ነይሩ። እቲ ሰውራ ብጽፉፍ ዝኾነ ኣገባብ ኣዝሊቑ እዩ ኣብቲ ዘድልዮ ቦታ፣ ምስ ሙሉእ ዓቕሚ ሰቡ፣ ምስ ሙሉእ ንዋቱ፣ ግን ከኣ ኣብቲ ኲናት ዝካየደሉ ዝነበረ ቦታታት ዋጋ ክፈል ነይሩ። ብደይ ዋጋ ዝኾነ ይኹን ነገር ክሰለል ኢሉ ከይድ ኣይክእልን እዩ ጸላኢ። ከምቲ ክብሎ ዝጸናሕኩ፣ ሰብኣውን ንዋታውን ዓቕሙ እናቆራመምካ ኣብቲ ዘድልየካ ቦታ ምብጻሕ ዝብል ስለ ዝነበረ፣ እቲ ውሕሉል ዝኾነ ናይ ምዝላቕ ኣገባብ ኣብቲ ዘደሊ እዩ ተበጺሑ። ኣብኡ ምስ ተበጽሐ፣ እቲ ዕርዲ ኣብቲ ዝተወሰነሉ ቦታ ዕርዲታት ተታሒዙ ማለት እዩ። እዚ እቲ ተኸታታሊ ወራራት ዘፍ እናበልካ ዝቕጽል ዝነበረ መስርሕ። ካሊእ ግን ነቲ ሲቪል ዝነበረ ህዝቢ፣ ሰላማዊ ህዝቢ ከይጉዳእ፣ ነቶም ስንኩላን ኲናት ከይጉድኡ፣ ነቲ ኣብ ቤት ትምህርቲ ሰውራ ዝነበረ ብዝሒ መንእሰያት ነይሮም፣ እሶም እውን ከይጉድኡ ብደብዳባት ናይ ነፈርቲ፣ ብደብዳባት ናይ መዳፍዕ ካብቲ ግንባራት ንክርሕቕ ተባሂሉ ስለ ዝተወሰነ እዩ። በዚ ምኽንያት እዚ ጀልሃንቲ ክንበጽሕ ተገዲድና። ከምታ ኩላ ዘዕለልክዋ፣ ጀልሃንቲ መብጽሒና ምኽንያት ከኣ ኣብ ዓየት ክንጸንሕ መተኻእለ ነይሩ፣ ኣብ ግርግር ሱዳን ክንጸንሕ መተኻእለ ነይሩ። ግን ዝያዳ ሓደ ንውሕስነት ንየው ገጽካ፣ ካልኣይ ከኣ ማይ፣ ብዝሒ ሰብ ስለ ዝነበረ ማይ፣ እኹል ማይ ዘለዎ ቦታ ኣቐዲሙ መጽናዕቲ ተኻይድሉ፣ እዚ ጀልሃንቲ እኹል ማይ ከም ዘለዎ ተረጋጊጹ፣ ከምኡ እውን ዳርጋ ናብ 40 ኪሎ ሜትር ገጹ ኣብ ውሽጢ መሬት ሱዳን ስለ ዝነበረ ናብቲ ቦታታት እቲ በረኻታት እዩ፣ ኣብኡ ምእታው እዩ ተመሪጹ። ኣብኡ ከኣ ኣቲና ማለት እዩ። እንዳ ህዝቢ፣ ጨንፈር እንዳ ህዝቢ፣ ጨንፈር መኽዘን፣ ጨንፈር እንዳ ዕቑባት፣ ጨንፈር እንዳ ህዝቢ ማለተይ ጨንፈር እንዳ ዕቑባት እዩ። ከምኡ እውን ጨንፈር ናይ ስንኩላን፣ ከምኡ እውን ብዓቢኡ ቤት ትምህርቲ ሰውራ። እዚኦም እዮም እቶም ኣብቲ ቦታ እቲ ምስ ሕክምና ማለት እዩ። ሕክምና ነቲ ኣሃዱታት ዘደሊ ኣብኡ ኢና ኣቲና። ክንኣቱ ከለና እቲ ቦታ ዳርጋ ሰሃራ እዩ ክትብል ትኽእል። ኣዝዩ ዳርጋ ሙቐት ናብ 50 ገጹ ይውዕል ነይሩ። ሕጂ ይዝከረና ነታ ንኣዴታት ክጻወራኦ ዘይከኣላ ካብ ከበሳ ዝወረዳ እየን ዝነበራ ብብዝሒ ክጻወርዎ ኣዝዩ ኣጸጋሚ ዝባላዕ እዩ። ኮስትሞ ጥራይ ጌርካ ትንቀሳቐስ ግን ከኣ ዋላ ንሱ ዘይጠቕመካ ጽላላትካ ንኣሽቱ ቁጥቋጣት እዩ። ቴንዳታት ተኺልካ መሊሹ ሓዊ ዝቃጸል። ሕጂ ሙቐት ክጽወር ዘይኽእል ሙቐት እዩ ነይሩ። ኣዴታት ክሻ ማይ ኣተርኪሰን እየን ክንቀሳቐሳ እንተኾይነን ክሻ ማይ ኣተርኪሰን ይኽደና ነይረን። ክሳብ ከምኡ ዓይነት እዩ ነይሩ። ሕጂ ስንኩላን ከኣ ነብስኻ ምኽኣል ዝብል እቲ ኣቐዲሙ ዝወሰዶ ናቱ ቦታ ሒዙ ኣብ ካፌቴርያታት ተመቓቒሉ ኣብ ሓሙሽተ ሽዱሽተ ጋንታታት ኮይኑ ላዕሊ ኣብቲ ጫፍ ናይቲ ሩባ እዩ ነይሩ። ኣብ ማእኸል ከኣ ደድሕሪኦም ከኣ ሕክምና፣ ድሕሪኦም ከኣ እንዳ ህዝቢ፣ ድሕሪኦም ጨንፈር መኽዘን፣ ስግርና ከኣ ቤት ትምህርቲ ሰውራ፣ ከምዚ ዝኣመሰለ ዓይነት መዓስከራት ሒዝና ማለት እዩ። ሕጂ እቲ ቦታ ከምቲ ዝበልክዎ ዝኾነ መጽለሊ ስለ ዘየለ ሰብ ተጸጊማ። ከምኡ እውን ንብረት ከንዕቅበሉ ንኽእል ንሕና ጨንፈር መኽዘን ምስ ተባሃልና ኤራ ስለ ዝነበሩ እቶም ብኔው ዝሰዱ ነበሩ። ኤራ ኸኣ ዳርጋ ሽዑ ኣዝዩ ጽቡቕ ዝኾነ ተራ እዮም ተጻዊቶም። ብብዝሒ ስንቂ እዩ መጺእና ሽዑ። ዳርጋ 40 50 መካይን ንሓደ መዓልቲ። ምልእቲ ለይቲ ከነራግፍ ንውዕል። ካበይ ይመጽእ? ካብ ሱዳን ኣቢሉ። ካብ ደገ እዩ ዝመጽእ ብመራኽብ፣ ግን ከኣ ብሱዳን መንገዲ ይኣቱ ስለ ዝነበረ፣ ንሕና ከኣ ማዕከን ኤራ ወካሊ ስለ ዝነበርና፣ እቲ መኽዘን ብማያና ኣቢሉ ከኣ ንሜዳ ኢና ነሰጋግሮ ነይርና ማለት እዩ። ስለዚ ዳርጋ እቶም ኣብቲ መኽዘን ዝመጹ ኩሎም ውጉኣት እዮም። ዝተፈላለየ መሃረምቲ ኣካል ዝነበሮም እዮም። ግን እንታይ ዝብል ስምዒት ነይርዎም? እዚ ብክንደይ ገደል ደምጽዎ ዘለዉ ብጾትና ሓገዝ ናብ መዓላ ናይ ህዝብናን ናብ መዓላ ናይቲ ኣብ ግንባር ዘሎ ሰራዊትና ክውዕል ኣለዎ ይብሉ ስለ ዝነበሩ፣ ነከይበላሾ፣ ገሊኡ ቀልጢፉ ክበላሾ ይኽእል እዩ፣ ምስ ሓያል ሙቐት። ስለዚ ጽቡቕ ዝኾነ ጽላል እዩ ደድልዮ። ስለዚ ህድሞ ክትሰርሕ ኣለካ ማለት እዩ። እቲ ኣብ ቴንዳታት ዝኣቱ ንብረት ጸገም የብሉ፣ ኣብ ቴንዳታት ተእትዎ። ግን እንታይ ነይሩ ሽግር? ፍልሖ። ሕጂ ታምጽኣ ተቐምጣ ኣብዚኣ፣ ድሕሪ ፍርቂ ሰዓት ተተመሊስካ ድሮ ፍልሖ ጀሚርዋ ጸንሓካ። እቲ ቦታ ኣዝዩ ፈላሕ ቦታ ስለ ዝነበረ። ግን እንታይ ኢና ንቃለስ ነርና? እምኒ ንረብብ፣ ጨው ከኣ ንገብር። ጨው ምስቲ ፍልሖ ኣይሰማማዕን ስለ ዝኾነ፣ ጨው ንገብር፣ ነቲ ቀልጢፉ ክጉዳእ ዝኽእል ዝበሃል ንብረት ብከምኡ ኢና ንከላኸለሉ ነርና። ሕጂ እዞም ብጾት እዚኦም ኣእጋሮም ዝተሃርመ፣ መስበርቲ ዝነበሮም፣ ሕጂ ቁሩብ ዝሓውዩ ዝጀመሩ፣ ግን ከኣ ስራሕ ከኣ ቀልጢፉ እዩ እንታይ ሽሙ ዝገብረካ፣ የጠንክረካ፣ የሕይለካ። ከምኡ ስለ ዝነበረ ኣእዳዎም ዝተሃርሙ ይኹን ኣእጋሮም ዝተሃርሙ ይኹን ብክቱር ናይ ስራሕ ብርታዐ ቀልጢፎም ሓውዮም። ሕጂ እቲ ሽግር ኣበይ መጺኡ? ስደዱና ንሰራዊት። መን ክሰርሓልካ ነዚኦም ኣብ ሰራዊት ሰዲድካ? ንዕቦ በጃኹም እናበልካ እናለመንካ እዩ። ምኽንያቱ ክንከይድ ኣለና፣ ብጾትና ይደራጎሙ ኣለዉ ምስ ጸላኢ፣ ንሕና ከኣ ክንከይድ ኣለና፣ ክንዋጋእ ኣለና፣ ሓዊና ስለ ዝኾንና፣ ስለምንታይ ኣብዚ ትሕዙና ኣለኹም? ገለ እሞ ብምን ዝስራሕ? እዚ እኮ ቀለብ ናይቶም ትብልዎም ዘለኹም ብጾትኩም እዮም። ብምን ይስራሕ? እናበልካ ኢኻ ተተሃዳድኦም። ሓቅኹም፣ ብደይ ቀለብ እሞ ከመይ ጌርና ክንዋጋእ? ሓቅኹም ገለ እናበሉ ገሊኦም ናይ ብሓቂ ይሰማምዑኻ እዮም፣ ገሊኦም ከኣ ይሃድሙ፣ ናብቲ ሜዳ ኸዱ። መሊቖም። እወ፣ መሊቖም። ክሳብ ከምኡ ዓይነት ኣብ ኩሉ እቲ ጨናፍር ከምኡ ዓይነት እዩ ዘጋጥሞ ነይሩ። ሕጂ ሽዑ ደቂ ኣንስትዮ ብብዝሒ መጺኣናሉ ዝነበረ እዋን እዩ ነይሩ። ኮምቦድያ ዝበሃላ መጺኣን፣ ጸኒሐን ቬትናም ዝበሃላ መጺኣን። ብደቂ ኣንስትዮ ቁጽሪ እቲ ውድብ ሰሲኑ እዩ ኣብቲ እዋን እቲ። ናይ ብሓቂ ጀጋኑ፣ ሓያላት ሓይሊታት ከማን ኣተርኒዓኑ እየን ኣብቲ ግዜ እቲ። እዘን ኮምቦድያ ንብለን ዘለና፣ እዘን ቬትናም ንብለን ዘለና፣ ብብዝሒ ደቂ ኣንስትዮ ካብ ሙሉእ ሃገር ተጓሕጒሐን ዝመጻሉ እዋናት ስለ ዝነበረ፣ ኮምቦድያ ማለት ብብዝሒ ማለት እዩ። እንታይ እዚአን ኮምቦድያ እዚኣን ዓይነት ብክቱር ብዝሒ ናተን ማለት። መሊሽካ ኸኣ ቬትናም ዝበሃላ መጺኣን ከምኡ ዓይነት ብዝሒ። ሕጂ እዚኣን ነቲ ውድብ ጽቡቕ ዝኾነ ሓይሊ ሂባንኦ፣ ነቲ ክፍሊታት ናይቲ ውድብ እውን ተመሳሳሊ ኣብኡ ዝተመደባ። ሰብ ኩሉ ግዜ ኣብ ክፍሊታት ክምደብ ከሎ ኣውያት እዩ። ኣነ ክዋጋእ ኢለ መፅየ፣ ከመይ ገይረ ኣብ ክፍሊታት ትምድቡኒ እናበልካ እዩ እቲ ክርክርን ክርፍፅን። ሰብ ንመስዋእቲ ዝቀዳደም ገርመካ እዩ። ንመስዋእቲ ዶ ሰብ ይቀዳደም? ግን ንመስዋእቲ ይቀዳደም። ምክንያቱስ ኩሉ ንመስዋእቲ ኢሉ ስለ ዝወፀ፣ ነቲ ድሓርር ድነድድ ዝነበረ ህዝቡ ይርኢ ስለ ዝነበረ፣ ብፀላኢ በጃ ህዝብና ክንከውል ኣለና ተባሂሉ ልዑል ተወፋይነት ሒዙ ዝመፀ ተጋዳላይ እዩ ነይሩ፣ ጓሉ ወዱ። ሕጂ ከምኡ ስለ ዝኾነ ኣብ ክፍሊታት ምምዳብ ከም ኣዝዩ ነውሪ ዝቁፀር ነይሩ። ብኣንፃሩ ደሓር ግን ሎሚ ኣብ ክፍሊታት እንተለኻ፣ ፅባሕ ኣብ ግንባራት ኢኻ ዘለኻ። ከምኡ ኢሉ እቲ ሰብ በበቁሩብ ግን እናለመዶ ይኸይድ ነይሩ። ብብዝሒ ከዓ እቲ ጥዑይ ዝበሃል ሰብ ከዓ ደሓር ኣብ ቀፃሊ ናይ ኣብ ሰራዊት ምኻድ በበግዚኡ እቲ ዝሰንከለ ከዓ ነቲ ቦታታት እናተክአ ይኸይድ ስለ ዝነበረ ብመጠኑ ምትህድዳእ እዩ ተፈጢሩ እምበር፣ ኣብቲ መጀመርያ ጌልሃንቲ ዝኣተናሉ ኣብ መሬት ሱዳን ከም ዘለና እውን ምስ ፈለጠ ሰብ ከምዚ ካብ ሳውራ ርሒቕና ኢና ክንምለስ ኣለና ዝብል ህንጡይነት ነይሩ። ግን ካልኣይ ከዓ ነቲ ንብረት ክዕቀብ ስለ ዘለዎ፣ ጽላላት ክስራሕ ስለ ዝነበሮ፣ እንዳ ህዝቢ ብወገኖም ወፊሮም፣ ህዝቢ ኣብቲ መጀመርያ እዋናት እኹል መጽለሊ ስለ ዘይነበረ፣ ብሓባር ኣብ ሓንቲ ቴንዳ ኣርባዕተ ስድራ፣ ከምኡ ዓይነት ሓሙሽተ ስድራ ትእቱ፣ ነናይ ገዛ ርእሶም ከዓ ኣቑሑት መነባበሪ እውን ስለ ዘይነበሮም፣ እንታይ እዩ ዝግበር ነይሩ? ኣብ ካፈቴርያታት መቓቒልካ እቲ ህዝቢ ኩሉ ኣብ ካፈቴርያ ዝስራሕ ምግቢ ካብኡ ይወስድ ነይሩ። ደሓር ግን በበቑሩብ ቴንዳታት እናሰፍሐ ከይዱ፣ መጽለሊታት በብወገኑ ሰብ ክገብር ጀሚሩ። ህዝቢ እውን ባዕሉ ፋሕተርተር እናበለ ናቱ መጽለሊታት፣ ጽቡቕ ዝኾነ ናተን ጽላላት ኣዴታት እውን ከይተረፋ ክሰርሓ ነናእሽቱ ሶብየተን ስለ ዝጀመራ፣ ሽዑ በብስድራ በብስድራ እናተመቓቐለ ክኸይድ ጀሚሩ ማለት እዩ። ህዝብን ሰራዊትን እዩ ሕጂ ጀልሃንቲ ዝኸይድ ዘሎ። እቲ ህዝቢ ካበይ እዩ ዝመጽእ? ውጉእ እዩ ህዝቢ። እዚ ተጋዳላይ። ውጉእ፣ እወ፣ እቲ ሰራዊት ትብሎ ዘለኻ። ውጉእ እዩ። ህዝቢ እቲ ካብ ፈቕዶ ከተማታት ምስ ሰውራ ይሕሸኒ ኢሉ ዘዝለቐ እዩ። ዝበዝሓ ኣንስቲ ተጋደልቲ እየን። ሰብኡተን ኣብ ግንባራት ዝደራገሙ ዘለዉ እዮም። ሰብኡተን ገሊኦም ተሰዊኦም እዮም፣ ንሰን ጥራይ እየን ዘይፈልጣ። ኣርባዕተ ቆልዑ ሒዘን ዝመጻ፣ ሓሙሽተ ቆልዑ ሒዘን ዝመጻ፣ ሓደ ቆልዓ ሒዘን ዝመጻ፣ መርዑት ጌና ዘይተቐንጨጫ ከም ዝበሃል ዓይነት። ካብ ውድብ ኣይንተርፍን ኢና። ኣይንተርፍን ኢና ካብ ውድብ። ደቂ ሰብኡትና ተጋዲሎም፣ ንሕና እንታይ ክንገብር ንተርፍ ኢለን ካብ ፈቕዶ ከተማታት፣ ሓራ ዝወፀ ከተማታት፣ ጸላኢ ምስ መጾ፣ ነቲ ምስ ጸላኢ ኣይንኸውን ኢና፣ ምስ ደቅና ይሕሸና፣ ምስ ሰብኡትና ይሕሸና ዝበሉ። ከምኡ እውን ብደይብኡ ከዓ ጸላኢ ዝኣተዎ ቦታታት ከዓ ደማሲስዎ፣ ነቲ ዝኣተዎ ቦታታት ናይ ህዝቢ ብደብዳብ ብገለ ምስ ደማሰሶ ከዓ እዚኦም ካብ ክዕቀቡ ኢሎም ኣብ ሰውራ ዝመፁ እውን ኣለዉ ማለት እዩ። ስለዚ ኩሉ እዩ። እቶም ተጋደልቲ ዝበሃሉ ግን ኩሎም ስንኩላን እዮም። ጥዑይ ዝበሃል ተጋዳላይ ክስቶ ትብሎ ኣይነበረን። እንትርፎ እዞም ዝበልኩኻ ሓደሽቲ ተዓላሞ ዝነበሩ ካብ ካምቦድያ ዝመጻ ይኹን ካብ ቪየትናም ዝመጻ ወይ ከዓ ከምኡ ካልኦት ተዓለምቲ ካብ ደቂ ተባዕትዮ ብመደብ ኣብኡ ዝተፈላለየ ምኽንያት ዝተመደቡ ውልቀ ሰባት ተዘይኮነ እቲ ዝበዝሕ ኩሉ ስንኩል ኩናት ዝነበረ እዩ። እዚ እዩ ዘካይዶ ነይሩ። ሕጂ ንሕና ኣብቲ መኽዘን ክልተ ዕማማት እዩ ነይሩና። እቲ ሓደ ዕማም ጠሓኒት፣ ክልተ ጠሓኒት ነይረን። እኽሊ ብብዝሒ ይጠሓን፣ ገሊኡ ንሜዳ ይኸይድ፣ ገሊኡ ኸዓ ነቲ ኣብኡ ዘሎ ቤት ትምህርቲ ሰውራ፣ እንዳ ህዝቢ፣ እንዳ ስንኩላን ዝዕደል፣ ምስቲ ካሊእ ንረኽቦ ብዓይነት ኣብኡታት ብዙሕ ብዓይነት ኤራ ኣምፂኦም ስለ ዝነበሩ፣ ክዳውንቲ ብብዝሒ እውን ኣምፂኦምና ስለ ዝነበሩ፣ ከምቲ ዝበልኩኻ ንሜዳ ዝኸይድ ንሜዳ ይኸይድ፣ እቲ ኣብኡ ዝኽዘን ከዓ ነቲ ኣብኡ ዘሎ ህዝቢ ዘገልግል ወይ ንተጋደልቲ ስንኩላን ዘገልግል ገዲፍካ ማለት እዩ። ሕጂ በብወገኑ ከምቲ ዝበልኩኻ ኩሉ ወፊሩ፣ ኣነ ዝከረኒ ሓንቲ ዓባይ ህድሞ ሰሪሕና፣ ቁመታ 12፣ ጎንኣ 6 7 ዝኸውን ተሰሪሓ ዓባይ ህድሞ ኮይና፣ እዚኣ ሕጂ ነቲ ፀሓይ ደጥቅዖ ዝበሃል ንብረት ኣብኣ ከነእትዎ ኢልና። ተሰሪሓ፣ ተዛዚማ፣ በቃ ተሓጒስና፣ እዚ ክትብሎ ኣይትኽእልን ኢኻ ታሕጓስ። ኩላትና ብኣጋጣሚ ካብታ ውሽጢ ህድሞ ወፂእናስ ክንሪኣ ብደገ። ኣብቲ ላዕሊ ሓደ ወይ ክልተ ብፆት ጥራይ እዮም ነይሮም። እዛ ህድሞ እዚኣ ድሕር ቁሩብ እዋን ጫጫጫጫጫጫ ንሰምዕ ኣለና። ህድሞ ብምሉኣ ረፈጥ ኣብዚ መሬት። ምስ ዛዘምናያ ፈሪሳ። ሕጂ ሰኣን ተመክሮ እዩ፣ ኣፍልጦ የለን። ሓመድ ኣኽቢድና ዲና፣ ዕንጨይቲ ዲና ኣኽቢድና፣ እንታይ ዲና ጌርና ክንፈልጥ ኣይንኽእልን ኢና። ክኢላ የድልየካ፣ እምብሬዛ የድልየካ፣ ተመክሮ ዘለዎ። ኩላ ተመክሮ ዘይብላ ዳርጋ ዓኳ እያ። በቃ ብጀካ ስራሕ፣ ብጀካ ጽላል ግበር፣ ከምዚ ደኣ መስለ ብዓቐን ስርሓዮ ዝብል ኣተሓሳስባ ስለ ዘይነበረና፣ ህድሞ ከይጀመርናያ ፈሪሳ። ድሕሪኡ ካብ እንዳ ህዝቢ ሓደ በዓል ሞያ፣ ካብቶም ኣቦታት ዝበሃሉ ነይሮም ኣብቲ እንዳ ህዝቢ፣ ደቂ ተባዕትዮን ደቂ ኣንስትዮ እዩ ነይሩ እቲ እንዳ ህዝቢ ዕቑባት። ካብኦም ሓደ ክኢላ ኣምጺና፣ ንሱ ብኣገባብ መሪሕዋ፣ ጽብቕቲ ዝኾነት ህድሞ መሊሽና ወፊርና። በዓል ተረቕሮ ዝበሃል ቦታታት፣ በዓል ገደይን ዝበሃል ቦታ፣ እዞም ስንኩላን ብምልኦም ምስ ከቢድ ስንክልንኦም ኩሎም ሓንከስ እናበሉ ናብቲ ገደይን ዝበሃል ጎቦታት ከይዶም ዕንጨይቲ ርሑስ ንገዛውቲ ዝስርሖ፣ ንቑጽ ንመግቢ ዝኸውን ከምኡ ዓይነት ሰሪሖም እባ ዝሰርሑ ነይሮም ማለት እዩ። ስለዚ ሰውራ ዕንጨይቲ እዩ ዝበሃል ነይሩ ብኩሉ ኩርንዑ። ቤት ትምህርቲ ሰውራ ብወገኖም ወፊሮም፣ ኩላን እተን ኣቱታት በብወገነን ወፊረን መጽለሊታተን ገይረን። ሕጂ ህይወት ኣልቢስናዮ። በረኻ ዝነበረስ ኣብ ከተማ ተለዊጡ። ኣብ ከምዚ ኩነታት ሕጂ ናይ 81 እዩ እዚ ኮይኑ ማለት እዩ። 79 ኣቲናያ ጀልሃንቲ፣ 79 ኣቲናያ ወርሒ 4 ገለ ኣቢሉ ዝኸውን ክሳብ 81 ዳርጋ ከተማ ኮይና። ሱዳናውያን ግን ኣይተሓጎሱን። እዚ ኣብዚ ዘሎ ህዝቢ ካብዚ ቦታ እዚ ክለቅቕ ኣለዎ፣ መራፊት ክኣቱ ኣለዎ ዝብል ድፍኢት እዩ ነይርዎ። መራፊት ከተማ እዩ ናይ ሱዳን፣ ኣብኡ ክኣቱ ኣለዎ እቲ ህዝቢ ዝብል ድሌትን ስምዒትን ነይርዎም። ንክልተ ዓላማ። ጽብቕቲ እታ ስለምንታይ? እቲ ሓደ ምኽንያት ዘቕርብዎ ኣብዚ በረኻታት እዚ መጺኡ ብናትኩም ደልዮም ኢትዮጵያ ክድብድቡና ይኽእሉ እዮም ዝብል ሓደ ነጥቢ ነይርዎም። እዚ ዘይኮነ እቲ ቀንዲ ነጥቢ ግን ከም ዕቑብ ህዝቢ ክቕበሉና ደልዮም። ከም ዕቑብ ህዝቢ ተቐቢሎም UN ከኣ ብሽምና መዓት ገንዘብ ስለ ተፈስስ ነበረት ብሽም ስደተኛ ኤርትራዊ። ኣነ ዝከረኒ ኣብ በዓል መደኒ ከለኹ ባዕሎም በዓል ጥሬፊ ዩኑስ ዝበሃል ነይሩ ናይ ስደተኛታት ኣብ መደኒ፣ ድሓር ክመጾ እየ እዚ። ኣብ መደኒ ከለኹ ይዝከረኒ ባዕሉ 120 ሚልዮን ብሽም ኤርትራዊ ዶላር ይመጽእ ኢሉና። ብዕላል ከም ገለ መሊቋቶ እምበር መስዒሮም እያ። ንኤርትራዊ 20 ሚልዮን ዘይከውን እዮም ደብዎ ነይሮም። እቲ ኩሉ ስደተኛ ኤርትራዊ ንማይ ዶ ንትምህርቲ ዶ ንገለ እናበሉ እቲ ዝተረፈ ገንዘብ ኣብ መዓሎ። ሕጂ ነዞም በዚ ዝመጻና እውን ከምኡ ዓይነት ክቕበሉና ደልዩ ስለ ዝነበሩ ውድብ ከኣ እዚኦም ዕቑባት ኣይኮነን። እተን ኣንስቲ ኣንስቲ ተጋደልቲ እየን። እቶም ቆልዑ ድቂ ተጋደልቲ እዮም። እዚኦም ከኣ ንባዕሎም እውን ወተሃደራት እዮም። ውጉኣት እዮም። ክሳብ ቁሩብ ቆስሎም ዘሕውዩ፣ ክሳብ ዘዕርፉ ኢና ኣብዚ ኣጽኒሕናዮም ዘለና እምበር ኩሎም ንሜዳ ዝምለሱ እዮም ከኣ ትብል ውድብ። እዚ ዓይነት እዩ ክርፍስ ነይሩ ኣብ መንጎናን ኣብ መንጎኦም። ታሪኽ ሓንተ ስለ ዘይሓብዕ ከም ዘለዎ ሎሚ እንተተሓብዐ ታሪኽ ጽባሕ እውን ኣይሕባዕን እዩ። ስለዚ እቲ ሓቂ እዚታት ነይሩ። እዚኣ ቀጺላ እያ። ሕጂ ጸላኢካ እንታይ ይገብር ኣሎ? ካብ ሓምሻይ ወራር ክሳብ ሻድሻይ ወራር 2 ዓመት ምሉእ ምድላዋት ይገብር ኣሎ። ውድብ ከኣ ብወገኑ ሽዑ ተዛማዲ ዕርፍቲ ተረኺቡ። ኣብ ግንባራት ዝነበሩ ናይ ለይትን መዓልትን ኲናት ኣቋሪጹ እኳ ይፈልጥን እዩ እቲ ኲናት፣ ግን እንታይ ስእልካ ጠርበሽበሽ ዓይነት ኲናት ኣብ 2 ዓመት ቀጻሊ በቲ ተኹሲታት ኣሎ፣ በቲ ተኹሲ ኣሎ፣ በቲ መዳፍዕ ቀጻሊ ደብዳብ ኣሎ ገለ። ከምኡ ከሎ ግን ግንባራት ተዛማዲ ዕርፍቲ ስለ ዝረኸበ ድልዱል ዝኾነ ድፍዓቱ ክሰርሕ ክኢሉ እዩ። ህዝባዊ ሰራዊት ድልዱል ዝኾነ ድፍዓት ሰሪሑ ናይ ብሓቂ ከምዚ ብርሃጽና ንዓቅብ ዳምና ዝብል ጭርሖ ኣብ ሙሉእ እቲ ውድብ ድፋዓት ዝስራሕ ነበረ። ስቕ ኢልካ ብሃውሪ ኣይኮነን። ክኢላታት ሰብ ሞያ ጄምትራታት ዝነበሩ ኢንጂነሪታት ዝነበሩ ኣብቲ ውድብ ኣብቲ ግንባር ከይዶም ከም ስርዓት ነቲ ድፋዓት ብዓቐን ኣበይ ከም ዝስራሕ ኣበይ ከም ዘደሊ ኤና ዓይነት ድፋዕ ኩሉ እናዘሩ እቲ ድፋዓት ብግቡእ ተሓንፂፁ ብግቡእ ካ ተሰሪሑ፣ ብግቡእ ድፋዓት ተሰሪሑ፣ ድህደም ተሃዲሙ። እቲ ድፋዓት ናቱ ኣገባብ ስለ ዘለዎ ድሓር ከኣ ጁባታት ዝበሃል ቦታታት ኣሎ፣ መታኾሲታት ቦታታት፣ ቀዳማይ መስመር ኣሎ፣ ካልኣይ መስመር ኣሎ። ካብ ቀዳማይ እንተተደፊእካ ኣብ ካልኣይ መስመር ምእንቲ ክትዋጋእ፣ ናይ ተጠባባቒ ዝበሃል ሰራዊት ኣንደራት ኣሎ። እዚ ሰራዊት እዚ እቲ ክዋጋእ ዝጸንሐ፣ ጥሜት ኣሎ፣ ድኻም ኣሎ፣ ጽምኢ ኣሎ፣ መውጋእቲ ኣሎ፣ መስዋእቲ ኣሎ፣ ዝትክኦ ሓይሊ ከኣ ኣብዚ ኣሎ። ስለዚ ይትክኦ። ሓደ ተጋዳላይ ክንዲ 10 እዩ ዝዋጋእ። ኣብዚኣ ክታኾስ እንተጸኒሑ፣ ካብዚኣ ውጽእ ኢሉ ኣብዚኣ ክመታኾሲት ኣለዋ፣ ኣብኣ መጽእ። ኣብቲኣ ይታኾስ፣ ካብቲኣ ይታኾስ። እቲ ረቂቕ መንፈስ ናይቲ ዓቕሚ ናይ ህዝባዊ ግንባር እናተመጠጠ፣ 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 ጸላኢካ ከምኡ እዩ ዝመጠካ። እሱ ብዓቕሚ ሰብ እዩ ዝመጠና። ንሕና ኸኣ በቲ ረቂቕ መንፈስና ኢና ንምጠጥ ምስኡ። ሕሰቦ፣ ካብ ከርከበት ሻድሻይ ወራር ዝኣሰረ ግንባር፣ ዋላ ይበታተኽ እምበር፣ ኣብ ሓልሓል ኣሲሩ ዝነበረ ግንባር ምስኡ ኣሲሩ። ኣብ ሓልሓል ዝነበረ ግንባር ምስ በዓል እምባህራ፣ ምስ በዓል ሮራ ሓባብ ኣሲሩ፣ ዓንሰባ ሰንጢቑ። ትኽ ኢሉ ምስ ናቕፋ ተላጊቡ። ናቕፋ ኸኣ ትኽ ኢሉ ምስ ሰሜናዊ ምብራቕ ሳሕል ተላጊቡ። ሰሜናዊ ምብራቕ ሳሕል ምስ ዶብ ሱዳን ተላጊቡ። እቲ ግንባር ክሳብ ክንድዚ ተመጢጡ። ምናልባት ብናተይ ሓርፋፍ ግምት ን400 ኪሎ ሜትር ተመጢጡ ዝኾነ ኸውን እቲ ግንባር እየ ዝብል ኣነ። እቶም ብግቡእ ዝዓቀንዎ እኳ እቲ ሓቀኛ መግለጺ ከቕርቡ ይኽእሉ ይኾኑ እዮም ኣብ ዝተፈላለየ ኣጋጣሚታት፣ ግን 200 ኪሎ ሜትር እቲ ማእኸላይ ግንባር ገጹ፣ እታ ልክዕ ማእኸል ትበሃል ነበረት፣ ናብ 60 ኪሎ ሜትር ገጻ ተዘርጋሕ፣ እታ ማእኸል ልክዕ ናይ ናቕፋ ግንባር ኣሲሩላ ነበረ። ሕጂ እቲ ኩነታት ከምዚ ኢሉ ከሎ፣ እቲ ውድብ ብምሉኡ ሓያል ዝኾነ ንጥፈታት ኣካይዱ ሽዑ። ስፖርታዊ ንጥፈታት፣ ባህላዊ ንጥፈታት፣ ኣካዳማዊ ንጥፈታት፣ ኣብ ምሉእ እቲ ውድብ ከምዚ እዩ ዝካየድ ነይሩ። ሓይሊታት ከኣ በቲ ንግንባራታ፣ ነቲ ድፋዓተን የደልድላ፣ በቲ ከኣ ስፖርት ኣሎ፣ በቲ ከኣ ፖለቲካ ኣሎ፣ በቲ ከኣ ባህላዊ ንጥፈታት ኣሎ። ማእቶት ኣሎ። ማእቶት ኣብ ዝተፈላለየ ዓይነት ንህይወቶም ንመነባብሮ ኣሎ። ስርሓት ኣብ ምሉእ እቲ ደጀንን ግንባርን ለይትን መዓልትን። እቲ ቃልሲ፣ እቲ ትድቅሶ ግዜ እቲ ዝወሓደ እዩ። ናይ ብሓቂ ኸኣ ዘይድቅሱ ሰባት፣ ድቃስ ንባዕሉ ዝረስዑ ሰባት እውን ነይሮም እዮም ኣብቲ ውድብ። ሃንደሳ በሎም፣ ኦፕሬተራት በሎም፣ መራሕቲ መካይን በሎም፣ ኣብ ኣድላይ እዋን ለይትን መዓልትን መራሕቲ መካይን ኣብ ሓደጋ ቦታታት፣ ኣብ ግንባራት ምእታው፣ ፈንጂታት ብተጻባእቲ ዝግበር ዝነበረ እናኣጋጠሞም፣ ኣብ መሬት ሱዳን ዝኸዱ ነበሩ፣ ኣብዚ ሳሕራ ናይ ሱዳን በዓል ቶከር ኣብኡታት ብመካይኖም ደው እንተቢሎመን ብሓመድ ዝዕበጣ ነይረን። ኣነ ዝከረኒ ሓደ ግዜ ሰለስተ መካይን፣ ሓንቲ መኪና ምስ ተበላሸቶም ደው ምስ ኣበሉ፣ እተን መካይን ተቐቢረን። እቶም ብጾት ንሕድሕዶም ተተሓሒዞም ንመራፊት ገጾም ከይዶም ተመሊሶም ነተን መካይን ክደሉ ስኢኖመን። ተደብየን። ተደብየን። ካልእ ሓመድ መጺኡ ምስ ተዃዕታ ኸኣ ተረኺበን። እቲ ሓመድ ካልእ ድሮ ንፋስ መጺኡ ደልዕሎ። ሽዑ ተረኺበን። ክሳብ ከምዚ ዝኣመሰለ ዓይነት ቃልሲ ኣብ ጭቃ፣ ኣብ ወሓይጅ፣ ብኦራላት እዮም ዝሰሓቡ ነይሮም። ሕጂ ኣብ ኩሉ ናይቲ ውድብ ዝነበረ ክፍሊታት፣ እታ ሓንቲ ክፍሊ እንተ ደይትህሉ፣ እታ ካልእ ክፍሊ ክትህሉ ኣይትኽእልን እያ። እቲ ደጀን እንተ ደይህሉ፣ እቲ ግንባር እውን ክህሉ ኣይክእልን እዩ። ክልቲኡ ተኣሳሲሩ እዩ ዝኸይድ። ናይ ንሕድሕዱ ደገፍ እዩ። መጓዓዝያ እንተ ደይህሉ፣ ከመይ ኮን ምኾነ እቲ ስራሕ? ከመይ ምኾነ እቲ ጉዕዞ? ስንቂ ዘቐልባ ንሰን፣ እምዳዳት ዘቐልባ ንሰን። ኣግማል እውን ብግዚኡ ቀጻሊ እዩ። ጠጠው ኢለን ኣይፈልጣን እየን ኣግማል ናይቲ ህዝቢ ኤርትራ። ኣብ ኣባቕል ቦታታት ከኣ ዋላ ድሕሪ መስመራት ናይ ጸላኢ ብኣባቕል፣ ብኣዱግ፣ ኣዱግ እውን ክንርስዓን ደይብልና ናይ ብሓቂ። ኣብቲ ግንባራት እውን ማይ ዝወርደን ነበራ ኣዱግ እየን ዳሕራይ። ነፍሲ ወከፍ በብወገኑ ኣዱግ ኣጥርዩ። ብኣዱግ ማይ ይውረድ ነይሩ። ሕጂ ከምዚ ዝኣመሰለ ዓይነት ጽዑቕ ዝኾነ ስራሕ ኣብ ሳልሳይ ወራር እዞም ዝበልኩኻ ኩሎም ዓይኖም ሰብ ምስ መርሕነት ብጠቕላላ። መርሕነት ዋላ እቲ ቁሩብ ከዕርፍ ንእሽተይ እንተደልዩ ብራድዮ ሃለው ቀጻሊ ርክባት ስለ ዝኾነ እቶም ናይ መራኸቢታት ናይ ብሓቂ እዩ ዝገርመካ። ኮዳት ናይ ጸላእቲ ክሰብሩ ከለዉ፣ ኮዳቶም ጸላኢ ከይሰብሮ ክቀያይሩ ከለዉ ዕርፍቲ ዝበሃል የለን። ሕጂ ትግረም ኢኻ፣ እንታይ ዓይነት እዩ ናይ ብሓቂ ምስ ንህቢ ዝመሳሰል ዓይነት ኣከያይዳ። ንህቢ እቲ ዝበለጸ ሕጂ እኮ ዝርከብ ዘሎ ርኽበታት፣ ኣነ ዝከረኒ ሓንቲ መጽሓፍ ሓደ እንግሊዛዊ፣ ሓንቲ መጽሓፍ ክልተ ኣሜሪካውያን፣ ሓንቲ ኣብዚ ዒራቓዊ ደረሰን መጻሕፍቲ ብዛዕባ ንህቢ። ንህቢ ኣዝዩ ውዱብ ዝኾነ ኣገባብ ዝኸይድ ከም ንህቢ የለን። ድሕክሙ ኣለዉ። ድወፍሩ መግቢ ስንቅን ማይን ደምፁ ኣለዉ። ድሰርሑ ኣለዉ። ንንግስቲ ዝከላኸሉ ናታ ዓሳክር ከም ስርዓት ንዓ ዝከላኸሉ ንዓ ዝሕልዉ ኣለዉ። ከምዚ ዝኣመሰለ ዓይነት ኣወዳድባ ምናልባት ሕጂ ይርኢ ኣለኹ ኣብ ገሊኡ ኣብዚ ጋዜጣ ሓዳስ ኤርትራ ንሰብ ዝመሳሰል ንህቢ እዩ ዝብል ዓይነት መደምደምታታት ዝተበፅሐ መስል። ኣብቲ ዒራቃውያንን እዞም ዝበልኩኻ መጻሕፍቲ ብዙሕ ምርምር ዘካየድሉ ንህቢ እቲ ዝሓየለ እዚኣ መደምደምታ ናይ ንህቢ ክብሉ ይከኣሉ። ግን ኣዝዩ ብሉጽ ከም ዝኾነ ከም ፍጥረት ብሉጽ ነገር ከዓ ዝሰርሕ ምዃኑ ሕክያ ኣላ ናይቲ ሕብረተሰብና ክነግረካ። ሓደ ግዜ ንህብን ሃመማንስ ጎረባብቲ ነይሮም ኢሎም። ብብዝሒ ዝዳረጉ እዮም ንሕድሕዶም። ጎረባብቲ ነይሮም እዮም ኢሎም። ሕጂ ጎረባብቲ ከለዉ ሓደ መዓልቲ ክልቲኦም ተራኺቦም እቶም ተወፋሮ። ክሳብ መዓስ ኢና፣ ሃመማ ከዓ ንጉስ ነይርዎ ኢሎም። ክሳብ መዓስ ኢና ነጋውስ ከነገልግል ክንነብር? ነዞም መራሕቲ ዝበሃሉ ካብ ምግልጋል ናፃ ደይ ንኸውን፣ ናፅነትና ደይ ንረክብ ኢሎም ክልቲኦም። ሕራይ ሕራይ ተባሂሎም። እሞ ንኺድ ንጉስኩም ቀተሉ ንስኹም፣ ንሕና ከዓ ንጉስና ንቐትል ተባሂሎም። ከይዶም። ንህቢ ለባም እዩ። ኣብ መንገዲ ሓሲቡ። ንጉስና እንተቐቲልና ደኣ መን ክጥርንፈና? እዚ ንገብሮ ዘለና ዓብዪ ቁም ነገር መዓር ምስራሕ፣ ካሊእ እዚ ውዳቤና፣ እዚ ጥርናፌና፣ እዚ ንሕድሕድና ምሕላው ክጥፍእ እንድዩ። ብደይ መርሓይ ትርጉም የብልናን። መራሒና ኣይንቕተሎ ተባሂሎም። እሞ ኸላስ ተሰማሚዕና። ዋ፣ እሞ ሃመማኻ ክንነግሮ ኣለና እምበር፣ ምኽንያቱ ስብ ሓባር እንተ ተሰማሚዕና ኣየስርረናን እዩ። እወ። ክንነግሮ ኣለና ኢሎም፣ ሕራ ኢሎም ከይዶም። ወዮ ሃመማ ህውኽ ኮይኑ ቀደም ንጉሳቱ ኣቃቢጹ። ሕጂ ብደይ ቁም ነገር ተሪፉ፣ ኣላይ ደይብሉ፣ መራሒ ደይብሉ፣ ኣብ ቆስሊ ኣብ ሃመማ ትረኽቦ፣ ኣብ ጉዱፍ ትረኽቦ ሃመማ፣ ኣብ ቆስሊ ትረኽቦ። ንህቢ ኸዓ ነቲ ሹሙ ዓቂቡ፣ ነቲ መራሒ ዓቂቡ፣ ክሳብ ሎሚ እቲ ዝበለጸ ነገር ኣብ ዓለም ይሰርሕ ኣሎ ማለት እዩ። ስለዚ ኣዋፋፍራ ናይ ህዝቢ ኤርትራን ናይ ሰራዊት ኤርትራ ኣዝዩ ምስ ንህቢ ዝመሳሰል እዩ ነይሩ። ዘይሕለል፣ ዘይሕለሎ ንእሽተይ ደቂቕ ፍጥረት ዓቢ ቁም ነገር ዝሰርሕ ረኣዮ። ኤርትራዊ ኸዓ እቲ ዝዋሕደ፣ እቲ ዝዓበየ ቁም ነገር ዝሰርሕ ኣብ ዓለም። ንዑ ዝዳረግ ኣነ ሃሰው ኢለ ኣብ ናይ ታሪኽ ጽሑፋት ይኹን ብዛንታ ይኹን ብኣፍላም ይኹን ብዝኾነ ረኺበ ኣይፈልጥን። ምናልባት እዚ ቃለ መጠየቀ ዝሰምዑ ኖኖ ይፋልካን እዚኦም ኣለዉ ከዓ ንኤርትራውያን ዝዳረጉ ክብሉኒ እንተኮይኖም ብሕጂ ክሰምዕ ይኽእል እየ። ክንዲ ዋሕዲ ናይ ኤርትራ ቬትናም ሓያላት እዮም። ግን ምን ነይሩ ምስኦም? ሓያላት ከዓ ምስኦም ደው ኢሎም ነይሮም። ኣፅዋር ዘቐልብዎም፣ ስንቂ ዝህብዎም ነይሮም ምስኦም ሓያላት። ኤርትራ ምን ነይርዋ ሓያል? ምን ነይሩ ምስኣ? ኣብቲ ግዜ ምዝላቕ ምስ ጠለሙና ብኣ ገይሮም ጠሊሞምና እዮም ኩሎም ፈተውትና ክበሃሉ ዝኽእሉ። ኤርትራ ንበይኑ ደው ኢሉ ኤርትራዊ ህዝብን እዚ ሰውራን ንበይኑ ደው ኢሉ። እቲ ዝኸፍአ ሽዑ። ኣብ ጀልሃንቲ ዝነበረ ህይወት ናይ ስንኩላን እስኪ ንርኣዮ። ህይወት ናይ ስንኩላን ኣብ ጀልሃንቲ እወ። ኣዝዩ መስተንክር እዩ ነይሩ። እወ። ናይ በይኑ ሕጂ ተንቲንካ እውን ትውድኦ ነገር ኣይኮነን። ንዓለም ዝገርም እዩ። ሕጂ ብዛዕባኦም መጻሕፍቲ ዝጸሓፍ ኣሎ። መጽሓፍ ዝጸሓፍ ኣሎ። በዛ ኣጋጣሚ እዚኣ ናይ ማሕበራዊ ጉዳይ ትብል መጽሓፍ ትዳሎ ኣላ። ዝበዝሕ ክፋላ ንስንኩላን ዝምልከት እዩ። ስንኩላን ሕጂ እቶም ህሱያት ዝበሃሉ እቲ ውድብ ናይ ብሓቂ ኩሉ ይደረኻኽበሉ ነይሩ። ኣነ ግርምኒ። እቶም ህሱያት ስንኩላን ቀጻሊ ጋልታዕታዕ ስለ ዘይክእሉ ናይ ሕቖ ማህረምቲ ዘለዎም ስለ ዝኾኑ፣ ናይ ርእሲ ማህረምቲ ዘለዎም፣ ቆራጻት ክልተ እግሪ፣ ቆራጻት ክልተ ኢድ፣ ሰብ ካልእ ብዝተፈላለየ መንገዲ ጋልታዕታዕ ክትብል ትኽእል እያ። እዚኦም ግን ከመይ ጌርካ ጋልታዕታዕ ከተብሎም ኣይከኣልን እዩ። ምስ ክንደይ ጸገማት ናይ ሕቖ እዮም በጺሖም እቲ ዝበጽሕዎ እውን። ስለዚ ኣብ ሓደ እሙን ቦታ ክቕመጡ ኣለዎም ዝብል መደብ ወሲዱ እቲ ውድብ። ከምኡ ስለ ዝወሰደ ኣብ ቦር ሱዳን ሓደ ዓቢ በላሶ ተኻርዩ ብዶላር እዩ ዝኽፈል ነይሩ እቲ በላሶ። ብዶላር ይኽፈል ነይሩ። ኣብኡ እቶም ኩሎም ዝተሃስዩ ዝበሃሉ ስንኩላን ከምዚኦም ክብለካ ዝጸናሕኮ ክልተ ኢዶም ቆራጻት፣ ክልተ እግሮም ቆራጻት፣ ናይ ከቢድ ናይ ሕቖ ማህረምቲ፣ ከቢድ ናይ ርእሲ ማህረምቲ ዘለዎም እዚኦም ብምልኦም ናብኡ እዮም ከይዶም። ኣብኡ ሕክምና ከዓ ተኸፊቱሎም። ናይ ደገ ሓካይም ክመፅዎም ኣብኡ ካብ ሜዳ ካብ ምስኦም ዝኸዱ ሓካይም ከም በዓል ተስፋይ፣ ከም በዓል ዶክተር ተስፋይ ሕጂ ኣብ ምን ኢኻ ትብሎ ኣሎ፣ ኣብ ባፅዕ ኣሎ፣ ኣብቲ ሆስፒታል ምምሕዳር ናይቲ ሆስፒታል ኣሎ። በዓል ዶክተር ረዘነ ኣብዚኣ ምሳና ኣለዉ። ደቂ ኣንስትዮ ብብዝሒ ከም በዓል ኣኽበረት፣ ካልኦት ብዙሓት ከም በዓል ዶክተር ብርሃነ። ከም በዓል ኣልምባ፣ ብዙሓት ነይረን ኣብቲ ምስኦም ኣብቲ ክሊኒክ። ሕጂ ከም ኣጋጣሚ እዚኦም ሽሞም ስለ ዝመፀለይ እምበር ኣሽማቶም ዘይጠቐስክዎም ብዙሓት እውን ኣለዉ። ከም በዓል ሲራክ ነይሮም፣ ብዙሓት ነይሮም ኣብኡ ሓካይም ምስኦም ማለት እየ፣ ብፆቶም ኣብ ሜዳ ምስኦም ዝኸዱ። ኣብ ደገ እውን ዝተፈላለዩ ሓካይም መፂኦም። ሲራክ እዚ ናይ ሲራክ እዚ ናይ ቃኘው ዘሎ፣ ረዘነ ካብዚ ምሳና ኣሎ። ረዘነ መብራህቱ፣ ተስፋይ፣ እዚኦም ኩሎም ሓካይም ናይቲ ቦታ እዮም ነይሮም። ካልኦት እውን ኣመሓደርቶም ነይሮም ምስኦም። ስለዚ እዚኦም ፅቡቕ ዝኾነ ሕክምና ኣብኡ፣ ፅቡቕ ዝኾነ መነባብሮ፣ ምኽንያቱ እዚኦም ህሱያት ከዓ ስለ ዝኾኑ። እዚኦም ኣብ ጀልሃንተ ዝነበሩ ስንኩላን ብብዝሒ ደዳሓወየ ንሜዳ እዩ ዝምደብ ነይሩ። ደዳሓወየ ንሜዳ ብወግዒ ብውድብ ስደዱና ኢሎም ክሳብ ዋና ጸሓፊ መፂኡ ኣኼባ ዝገበረሉ እዋን ይዝከርና ኣነ። ስደዱና ኢሎም ነውፂ ገብሩ ስለ ዝነበሩ ምስ ካሊእ ዝተፈላለዩ ሕቶታት ናቶም ዝምልከት ክሳብ ምክትል ዋና ጸሓፊ እውን መፂኡ ኣኼባ ዝገበረሉ እዋን ይዝከረኒ። ዋና ጸሓፊ መፂኡ፣ ዋና ጸሓፊ ብጻይ ረመዳን ኣሕመድ ኑር እዩ ነይሩ። ሽዑ ምክትል በሎ ወይ ከዓ ብጻይ ኢሳያስ ኣፈወርቂ ከዓ ምክትል ዋና ጸሓፊ ነይሩ። ሽዑ ኣኼባታት ገብሩሎም እቶም ሓውዮም ዝበሃሉ ንሜዳ ከም ዝኸዱ ይግበር። እቶም ኣዝዩ ስንክልና ከቢድ ዝነበሮም ንሕድሕዶም እናተደጋገፉ እዮም መነባብሮም ዝገብሩ ነይሮም። ገዛውቲ ባዕሎም እዮም ዝነጥቁ ነይሮም። ሕጂ ቆራጽ ነዳቓ እዩ ወይ ከዓ ይቕበል የቐብል። እቶም ናይ ሓደ ኢድ ዘለዎም ከዓ እምኒ ተሰከምቲ ወይ ማይ ተሰከምቲ ዓይነት እዮም። ዓይኒ ስውራን ንባዕሎም ብምሶላ ማይ ተሰኪሞም ሓደ ጥዑይ ይመርሖም። ከምዚ ዓይነት ንሕድሕድካ እናተሓጋገዝካ ምስትንክራዊ ዝኾነ ስራሕ እዮም ዝሰርሑ ነይሮም። ስፖርታዊ ንጥፈታት ኣብ ኩሉ ኣሎ፣ ባህላዊ ንጥፈታት ኣብ ኩሉ ኣሎ፣ ኣካዳሚያዊ ትምህርቲ ኣብ ኩሉ ኣሎ፣ ዕንጨይቲ ምእራይ ኣብ ኩሉ ኣሎ። እንታይ እሞ ዘይገብሩ ነበሩ? ነፍሶም ክኢሎም ዝኾነ ይኹን ካሊእ ኣካል ደገፍ ናቱ ዝጠለቡ ኣካል ኣይነበረን። ኣዴታት ብምሉኣን ኣብቲ ማዓስከር ዝነበራ ኣብ ሙሉእ ንጥፈታት ናይቲ ውድብ፣ ኣብ ሙሉእ ንጥፈታት ናይቲ ውድብ ፋሕ ኢለን። ገሊኣን ክጋደላ፣ እተን ድቃን ደዓኾኸ ዳኣኸለ ቤት ትምህርቲ ሰውራ ዝኸደ፣ መናበይ ህፃናት ዝኸደ ገዲፍካ ክንጋደል ኢና። ስለዚ መንእሰያት ዘበላ ከዓ ክጋደላ ይኸዳ ነይረን። ኣብየን ኣብ ኮፍ ኣይንብልን ኢና፣ ክንጋደል ኢና። መስዋእቲ ናይ ሰብኡታን ንስተናግራ ከዓ እሞ ኩለን ከይደን ተጋዲለን እየን። ዝከረኒ ኣደይ ቀደስ ደባስ ሕጂ ኣብዚ ቀረባ ግዜ ዓሪፈን፣ መንግስቲ ሰማይ የዋርሰን። እንታይ ኢላ ክቱር ናይቲ ምረት፣ ነቲ ምረት ናይቲ ቃልሲ ዝነበረ ክትገልጽ ኢላ ነቲ መስዋእቲ ምስ ተነግረ መጽያ ናብቶም ሓለፍቲ፣ ኣንታ በጃኹም፣ ብጻይ ጻህየ ኣሎ፣ ኣብቲ እዋን እቲ ሓላፊ ናይቲ እንደ ህዝቢ ነይሩ፣ ቀደም ምሳይ ኮሚሽነር ነበረ፣ ሕጂ ኣሎ፣ ክልተ እግሩ ኣጋጣሚ ብሽኮር ሕማም ስኢኑ ኣሎ። ማህረምቲ ነይርዎ፣ ኣብ ኣካላቱ ከቢድ ማህረምቲ ነይርዎ። ሕጂ ናብኡ መጽየን፣ ኣንታ ጻህየ ኢላ ኣሎ። ይሄ ኢልዎን፣ በጃኻ ሙሉእ ህዝቢ ንተኣከብ፣ ሙሉኣት ኣዴታት ይተኣከባ፣ ሓንቲ መዓልቲ ኣፍቅዱልና ናይ መልቀስ፣ ናይ ውሽጥና ዘሎ ደገ ክነውፅእ፣ ንዞም ድቅና ንዞም ሰብኡትና ከነልቅሰሎም፣ እዚ ኣብ ኣምዖትና ተዓቂሉ ዘሎ ጓርስ ከነውፆ ክትብሎ ይዝከረና። ሕጂ ክሳብ ክንድዚ እዩ ነይሩ እቲ ምረት ናይቲ ቃልሲ፣ እቲ መስዋእቲ። እቶም ስንኩላን ከምዚ ዝበልኩኻ እዩ፣ ተንቲንካ እውን ትውድእ ኣይኮነን፣ ግን እቲ ጽማቆ እዚ ዝበልኩኻ እዩ፣ ኣብ ሙሉእ ንጥፈታቶም። ድሓር ካብ ሙሉእ ንጥፈታት ናይቲ ውድብ፣ ከምቲ መጀመርያ እቲ ውድብ ዝበሎም ሞያታት ኣጥርዩ ዝብሎም ነበረ፣ ዝተፈላለዩ ብፋሕተርተር ሞያታት ዘጥረዩ ኣብ እንዳ ሽዳ ዝሰርሑ ብብዝሒ ነይሮም። ድሓር ዝተፈላለዩ ኣብኣ ኩሎም ሞያ ወልደ የጥረዩ፣ ድሓር ሞያ ዘጥረዩ፣ ካብ ሰብ ዘይጽበዩ ቆራጻት ዝነበሩ ገሪምዎም እንዳ ሽዳ ምስ መጹ፣ እንዳ ሽዳ ካልእ ሰብ ኣይነበራን፣ ዝበዝሑ ስንኩላን እዮም ነይሮም። ኣብዚ ይገልጾ ነይሩ ማናጀር ናይ እንዳ ሽዳ ዝነበረ፣ ሓደ ግዜ ምሳይ ዓራርብ ከይዱ ነይሩ፣ ናይ ታሪኽ ኣብኡ ክንገልጽ ንመንእስያት ይገልጾ ነይሩ። ስንኩላን መጀመርያ እንታይ ክገብሩልና እዮም ኢልና ሰንቢድና፣ ድሓር እንተረኣናዮም ግን ኣብዚ ትረፉ ኢሎምና ንዓና ነቶም ጥዑያት ይብል ነይሩ። ስለዚ ስንኩላንሲ ኩሉ ነገር እዮም ነይሮም። ሰንኪሎም ኣይተረፉ። ሕጂ እውን ስቲል ከምኡ እኳ እዩ። በቲ ተረፍ ህዋሳትና ክንሰርሕ ነብስና ክንክእል ዝብል ስንኩል እዩ ኣብዛ ሃገር ዘሎ። እዚ ዓቢ ጸጋ እዩ። ማንም ህዝቢ ይረኸቦን። ካልኦት ህዝቢ ኮፍ ኢሉ ድልምን እዩ። ኣብዚ ናይ ደርጊ ዝነበሩ ሰራዊት ሙሉእ ኣዲስ ኣበባ መሊኦም ድልምኑ ዘለዉ እዮም ስንኩላን። ኣብ ወያነ እውን ድሓር ስቕ ኢላ ከተመስል ኢላ፣ ድሓር ቀስ ኢለ እየ ክመጾ ናይ ወያነ እምበር ብግዚኡ ከተመስል ኢላ ስንኩላን ኣኪባ ገለ ነገር ክትገብረሎም ኢላ ካብ ኣዲስ ኣበባ ምስ ተሰጎት ኣብ መቐለ ምስ መጸት ሽዑ ክትዝክሮም ጀሚራ ነቶም ስንኩላን እምበር ቅድሚኡ ይልምኑ ነይሮም። ዋላ ሓንቲ ቁም ነገር ኣይገበረትሎምን። ሕጂ ኣብ ኤርትራ ግን ሓደ እቲ ስንኩል ንባዕሉ ስነ ኣእምሮ ናቱ ጥዑይ ስነ ኣእምሮ እዩ። ብተበዳህነት፣ ብተበጃውነት፣ ብዓቕሊ፣ ብትዕግስቲ ዝተሃንጸ ስነ ኣእምሮ ስለ ዝነበሮ ናይ ስራሕ ስነ ኣእምሮ ኸኣ ነይርዎ። ናይ ስራሕ ስነ ኣእምሮ ዝተኾስኮሶ ስለ ዝኾነ ተጸባይነት ዝበሃል ዘይፈቱ ስንኩል እዩ። ክሰርሕ እየ ዝብል እዩ። ከምኡ ስለ ዝኾነ ካብ መጀመርያ ብከምኡ ስለ ዝተሃንጸ እቲ ስነ ኣእምሮ ናይ ስንኩላን ክሳብ ሕጂ እውን ብተረፍ ህዋሳትና ህይወትና ክንመርሕ፣ ክንሰርሕ፣ ክንነብር ዝብል ስንኩል እዩ ዘለና። ስለዚ ከምዚ እዩ ዝመስል ነይሩ እቲ ስንኩል። በዚ መነጸር እዚ ነይሩ። ሕጂ እቶም ነፈርቲ መጻ ዶ ነይረን ኣብ ኣይመጻን እየን ነይረ። ቁሩብ እቲ ቦታ 40 ኪሎ ሜትር ንውሽጢ ገጹ እዩ። ንሱዳን እወ። እትው እዩ። እትው እዩ ኣዝዩ። ውሽጢ መሬት ሱዳን እዩ። ሕጂ ግን ቀጻሊ ድፍኢት ናይቶም ሱዳን ነይሩ፣ ከምቲ ዝበልኩኻ፣ ካብቲ ቦታ እቲ ክንለቅቕ፣ ኔው መራፊት ከነኣቱ። ሕጂ ውድብካ ከምዚ ዝብለካ፣ ኣብ መወዳእቱ ግን ሻድሻይ ወራር ክንመጾ ኢና። ከመይ እዩ ነይሩ? ክስውኡ ከለዉ ከቶም ስንኩላን እወ። ከመይ ነይሩ ስነ ስርዓት ቀብሮም? ከመይ ይካየድ ኣገባብ ነይሩ? ከምቲ ኩሉ ስነ ስርዓት ዝክረ ሰማእታት ጌርካ ኢኻ ስዉእካ ትቐብር። ካበይ ናበይ ትወስዶም? እወ፣ መቓብር ኣብኡ ጌርና። ኣጋጣሚ ብዙሕ ሞት ኣየጋጠመናን ዝገርመካ። መስዋእቲ። እወ፣ መስዋእቲ ኣብቲ መዓስከራት ስደተኛታት መስዋእቲ ኣየጋጠመናን። ዋላ ሕጂ ንሕና ጨንፈር መኽዘን ነርና፣ ዋላ ሓደ ሰብ ኣይተሰዋእናን ኣብ ውሽጢ እተ 2 ዓመት። ኣብቲ እንዳ ስንኩላን እውን ብዕላል እውን በዓል ክስቶ በዓል ክስቶ ዝተሰዊኦም ሓደ ክልተ ይሳእኑ ንኾኑ፣ ግን ብዙሓት ሰባት ዝተሰውኡ ኣይፍለጥን እዩ። ኣብ ቤት ትምህርቲ ሰውራ እውን ሰሚዕና ኣይንፈልጥን ኢና፣ ኣብቲ ጎረቤትና እዮም ነይሮም። ሩባ ጥራይ ትፈልየና ነይራ። ኣብ እንዳ ህዝቢ እውን ተመሳሳሊ። ጥራይ ግን ዝተሰውኡ ሰባት ዝከረና፣ እቶም ኣነ ዝዝክሮም ማለት እየ። ብሕማም ድዩ ብገለ ዝፍለጥ ነገር ዝሞቱ ሰባት ወላ ኣብቲ እንዳ ህዝቢ ኣይነበረን። ሓደ ግዜ ግን ውሒጅ መጽያ። ብርትዕቲ ውሒጅ፣ ጋሻ እዩ ውሒጅ እዩ ዝመጸካ ካብኡ። ካብ ገደይን ዝበሃል ዕንጨይቲ ዝወፍረሉ ነበሩ፣ ካብኡ ውሒጅ ኣይትርእዮን ኢኻ። ክሳብ ኣባኻ ዝበጽሕ፣ ካብ ርሑቕ ስለ ዝመጽእ፣ ጋሻ ውሒጅ እዩ። እታ ዝናብ ኣይትርእያን ኢኻ፣ ርሑቕ እያ ሃሪማ፣ እቲ ውሒጅ ግን ኣባኻ እዩ ዝመጽእ። ሕጂ ብርቱዕ ውሒጅ ገልጠምጠም እናበለ ይመጽእ ኣብ ጀልሃንቲ። ኣጋ ሰዓት 4 ናይ ምሸት ይመጽእ። ደሓር መቶረ ነይራ ንህዝቢ ማይ ተሰቲ። እዛ መቶረ እዚኣ እቲ ውሒጅ መጺኡ ክወስዳ ደልዩ። ብዙሓት ብጾት ነታ መቶረ ከድሕኑ ኢሎም ከይዶም። እታ ተገርም ነገር ኣብርሃ ታሌሮ ዝበሃል ኣብኡ ነይሩ። ካብዚኣ ምስ ገድሊ ወጺኡ። ፍሉጥ እዩ እቲ ሰብኣይ ታሪኹ ኣብዛ ኣስመራ። ሓደ ጥልያን ዝቐተለ እዩ ዝበሃል። ወዲ ታለየሮ። እወ፣ ኣብርሃ ታለየሮ እዩ ዝበሃል። እሱ ነይሩ። ብዙሕ ኣይሳተፍን እዩ፣ ግን ሻዕ መዓልቲ እታ ዕምሪ እንድያ፣ እታ ዕምሪ እኮ ባዕላ እያ ታምጻካ። ምስቶም ብጾት ክጻገሙ ምስ ረኣዮም ክሕግዞም ኢሉ ካብታ ጽላሉ ጎይዩ መጺኡ። ውሒጅ ንዑን ንሓንቲ ብጸይቲ ጓል ኮርኔል ንብላ፣ ክልቲኦም ነቲ ውሒጅ ዳርጋ ብዙሓት ሰባት ወሲድዎም ከይዱ። ግን እቶም ካልኦት ገፊዕዎም ቀልጢፉ። በዓል ወዲ ሓኸተ ነይሮም፣ እዝከረኒ፣ ካልኦት ብጾት እውን ነይሮም። እቲ ውሒጅ ገፊዑ ነዚኦም ገዲፍዎም፣ ነቶም ክልተ ኣብርሃ ታለየሮም፣ ነታ ብጸይቲ ወሲድዎም፣ ክልቲኦም ተሰዊኦም እዚኦም። ኣይተረኽበን። ተረኺቦም፣ ተቐቢሮም። ሬሶም። እወ፣ ሬሶም ተረኺቡ፣ ጽብሒቱ ክድለዩ፣ ምሉእ ለይቲ ክንደልዮም ሓዲርና። ነታ ጀነሬተር ከድሕኑ። ነታ ጀነሬተር፣ ነታ ሞተር ናይ ማይ ተጨንጉዕ፣ ንዓ ከድሕኑ ኢሎም ኣትዮም ኣብታ ሩባ፣ ውሒጅ ከኣ ኣኳሊሙ ወሲድዎም ከይዱ። ሕጂ እዚታት ኣሎ፣ ገለ ካብቲ ዝኽሪታት ናይ ዘብሎ ንሱ እንድዩ፣ ምስ ኩሉ እዩ። እወ። ምስ ባህርያዊ፣ ምስ ኩሉ፣ ምስ ባህሪ፣ ብጸሓይ፣ በቲ ከምቲ ዝበልኮኻ፣ በቲ ኸኣ እዚ ባህርያዊ ተጻብኦታት፣ እዚ ኩሉ ነይሩ እዩ። እሞ ናብ ሻድሻይ ወራር ኣብ መበል 16 ክፋል ክንቅጽል። ሎሚ ንዝሃብካና ዝኽርኻ ጽቡቕ፣ ብሓቂ እቲ ታሪኽ ምልስ ኢልካ ከምዚ ንብሎ ዘሎና ካብ ባሕሪ ብጭልፋ ኢና ንተናኽፎ ዘሎና። ንሱ እውን ኣይሰኣን ብዓቢኡ። ኣብዚኣ በጺሕና ኣለና። ገዲም ተጋዳላይ ሓመድ ኑር እድሪስ ኣብ መበል 16 ክፋል ምስቲ ሻድሻይ ወራር ብምትእስሳር ኣብኡ እቲ ዝኽርኻ ክተካፍለና ተስፋ ንገብር። ሕራይ፣ የቐንየልና። ሕራይ፣ ክብረት ይሃበልና። የቐንየልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ እምበኣር ምስ ጀልሃንቲ ብዝተኣሳሰር ኣብ 15 ክፋል ዘለዓሎ ዝኽሪ ኣብዚ ንዛዝም ኣሎና። ኣብ መበል 16 ክፋል ምስ ሻድሻይ ወራር ብምትእስሳር ዝኽርታቱ ከካፍለና እዩ። ሽዑ እውን ተዳሊኹም ክትጸንሑ በዚ ኣጋጣሚ ነዘኻኽር። እዚ መደብ እዚ ኣዝዩ ኣገዳሲ ታሪኻዊ ፍጻሜ ስለ ዝኾነ፣ ንኻልኦት ሼር ኣብ ምግባር፣ ሳብስክራይብ ኣብ ምግባር እውን ከምኡ ክትነቕሑ እናተላበና ንሰናበት ኣሎና። ዕድመን ጥዕናን ንምነየልኩም። ሰላም።